ሰላም ሰላም ኩራ ተከታተልቲ መደብ ዛግላ ቲቪ ዘለኹም ሰላምን ጥዕናን ፍቅርን ስነትና ተመነና ሎሚ ድማ ከምቲ ልሙድ ንዓኹም የዘናግዕን ፈጋግ የብልን ዝበል ናይ መደባት ሒዝናልኩም መፅእና ኣለና ምክተልኩም ንዕድም የቕሬታ ጠፊእና ነርና ኣጋጣሚ ብዝተፈላለዩ ምክንያት ካብዚ ዓዲ ኢልና ነርና ሕጂ ድማ ብሰላም ኢልና ኣለና ካብ ሕጂ እኒኦ ጀሚርና መደባትና ብስሩዕ ክንቅፅል ምኾና በዚ ኣጋጣሚ ክንሕብረኩም ንፈቱ ብመፃል ናይ ሎም መዓልቲ ሕክያና እንታይ ኣ ሓደ ሰብኣይ እዩ ሸውዓተ ቆልዑ ዘለዎ ሰብኣይ ግን ከምዚ ሕጂ ንሪኦ ዘለና ግዜ ወላዲ ምስ ውሉዱ ዝነብረሉ ዘለዎ ግዜ ስለዚ ኣይኮነ እቶም ሸውዓተ ነቲ ሰብኣይ ኣብ ዓዲ ገዲፎሞ ንደገ ይወፁ ካብቶም ሸውዓተ ሽዱሽተ ዋልደን ሓደ ከዓ ወዲ እዩ እቲ ወዲ ኣብ ኤሜሪካ ኮፍ ኢሉ እተን ክልተ ኣዋልድ ኣብ እስራኤል ኮፍ ኢለን እተን ክልተ ኣዋልድ ኣብ ኤሮጳ ኮፍ ኢለን ሓንቲ ኣብ ኢትዮጵያ ኮፍ ኢላ ሓንቲ ድማ ኣብ ኣውስትራልያ ኮፍ ኢላ እቲ ሰብኣይ በቲ ዝሰድሉ ዝነበረ ገንዘብ ካብ እርግና ዳርጋ ናብ ንእስነት እዩ ተመሊሱ ክበሃል ክከኣሉ እዩ ቤት መግቢ ይኸይድ ቤት መስተ ይኸይድ ካብቲ ሓደ ናብቲ ሓደ ይወፅእ ካብቲ ሓደ ናብቲ ሓደ ይኣቱ ሕሉፍ ሓሊፍዎ ከዓ ምዞም ናይ መሪሳ ምሻለካ ናይ ስዋ ጨለጥ ገለ መለ ምስኣቶም ተራኺቡ በቃ ቶታል ናቱ ትግርኛ ተቐይሩ በቃ ዋላ ደቀይ ደዊ ኢሎምለይ ገለ መለ ክብል ተደልዩ ሲ ግራተይ ደዊ ኢለን ነረኒ ይድብል ገንዘብ ሰዲዶምለይ ክብል ተኮይኑ ከዓ ዘርኢ ኮፈሬ ነን ሎም መዓልቲ ዘንግራተይ ገለ መለ እቲ ዕላላቱ እዚ ቶታል ልክዕ ከምቲ ናይቶም ምስኡ ዝሰትዩ ጀምዓናቱ ከምኡ እዩ ኮይኑ ሕጂ ሓደ ግዜ ኮፍ ኢሎም እንዳዕለሉ ከለዎ ሓደ ካብቶም መሳቲቱ ኣረቂ ጫቅ ደብል ምስኡ ኣታ ሰማዕ እስኪ ሕኬና ተንግራትካ ከ ከመይ ኣለዋ ፈረይ ኣለዋ ገለ መለ ኢልዎ ማለት እዩ መሲልካ እጂ ግራትካ ከመይ ኣለዋ ደቅካ ከመይ ኣለው ፍረ ከእንታይ ዓይነት ፍረን ድፈርያ ዘለዋ ዶላር ድ ድፈርያ ዘለዋ ዩሮ ድዩ ዋላስ ከመይ እዩ እቲ ዝሰድሉካ ዘለው ገልመል ክብል ስለ ዝደለ እዩ እቲ ሰብኣይ ሰትዩ ነይሩ ኣጋጣሚ ኣረቂ ኣረቂ እዳሰተይ ገለመለ ግራተይ ድሓኒን ኣምላኽ መስገን ብጣዕሚ ፅቡቅ ኣለዋ ሰንሳላ ድፈርያ ኒካ ሽርብ ዘለካ ጉማማ ገለመለ ኢሉ እቲ ሰብኣይ ነቲ ቆልዓ ይፀርፎ ማለት እዩ ድሕሪ እቲ ቆልዓ እስኪ ሕክየና ሓራይ እስኪ ሓንቲ ምሽ ኣብ ግራት ኢትዮጵያ ኣላትካ ኣብ ኢትዮጵያ ዘላ ግራትካ እንታይ ኢካ ዝሪኢካያ ዘለካ ፍረኸ ከመይ ትህበካ ድያ ገለ መለልዎ ያ ኪ ያ ከመይ ጌርካ ናይ ኢትዮጵያ ግራት ተሓትት ኣብ ኢትዮጵያ ዘላ ግራተይ ዳ ፅባሓ ንጎ ፍርያ ምእንቲ ክትኮነለይ ሲ ናይ ድኩዑ ከማን ጋባየ ዝሰደላ ዘለኹ ገለ መለልዎ ባዕታ ግራት ከዓ ነርካ ሓደ ኣብ ኤሜሪካ እሱ ኸ ከመይ ይፈር ኣሎ ዲ እንታይ ካ ትዘርኦ ዘለካ ገለ መለ ኢልዎ ኣብ ኤሜሪካ ዘሎ ግራተይ ድሓን እዩ ፅቡቅ ዩ ድፈር ነሩ ብትመጀመርታ ምክንያቱ ብትመጀመርታ ቁርብ ገንዘብ ዝሰደሉ ስለ ዝነበረ እዩ ድሓር ግን ኩነታቱ ብዘይተፈልጠ ገንዘብ ምስዳ ዘቋርጭ እንዲ ነይሩ ዳሕራይ ተሰብኣይ ሓቲቱ ሓታቲቱ ከዓ ሓሽሽ ድራግ ገለ መለ ከምዝጀመረ ፈሊጦ መጀመርታ ከምዝብለካ ዘለኹ እዩ ፅቡቅ ፍረ ፈር ነሩ ትግራት ግን ዳሕራይ እቲ ዓዲ ማይ የብሉን መስለኒ ኣብ ገይሩ ካፂሎም ኣራይ እስኪ እታ ናይ ኣውስትራልያ ዘላ ግራትካ ከመይ እያ እንታይ ካ ትዘርአ ዘለካ ፍረኸ ትህበካላ ድያ ገለመለ ኢልዎ መልሹ ናይ ኣውስትራልያ ዘላ ግራተይ ድሓን እያ ክገርመካ መጀመርታ ዳጉሻ እየ ዘርአ ነረ ብጣዕሚ ኻ ፍረ ትፈረ ነራ ሕጂ እንታይ ኮይኑ ኣጋጣሚታ ቆልዓ ብጣዕሚ እያ ገንዘብ ትሰድድ ራ ብከምኡ እዩ ዳጉሻ ትፈረ ነራ ዝብላ ዘሎ ሃንተበት ግን ባባ ተመሪዐ ስለ ዘለዉ ካብ ሕጂ እኒኦ ትዝሰደልካ ዝነበርኩ ፍርቄ ዝሰደልካ ገለመለ ስለ ዝበለቶ ያ በቃ ከምዛ ዝብለካ እዩ መጀመርታ ፅቡቅ እያ ትፈሪ ነራ ዳጉሻ ገለመለ ሕጂ ግን ሳክቲ ኬፍ የብሉን ገለመለ ኢልዎ እንታ ኮይኑ ኬፍ ደይብሎ ዳጉሻ ትፈሪ ስለነራ ዳኣሞ ገለመለ ኢልዎ ግን ሕጂ ሳክት ንፍርቂ እዮም ዳሓርስዋ ዘለዎ ኢልዎ ኣብ እስራኤል ካ ኣለዋ ክልተ ግራት ሳተን እኮ ፅቡቅ እየን ዝፈለያ ዘለዋ ሰሚዐ እስኪ ናይ ስን ሕክየና ገለ መለ ኢልዎ ዎ ኣምላኽ መስግን ሳለአን እንደ ዝነብር ዘለኹ ኣብ ኣደ ኣለዋ ግራተይ ክገርመካ ነታ ሓንቲ ፃዕዳ ጣፍ ድሕሪ ዘርአ ነታ ሓንቲ ከዓ ቀይሕ ጣፍ እየ ዘርአ እሰንሲ ኣምላኽ ዳ ይባርኸለ ገለ መለ ኢልዎ ድሕሪኡ ይ በካ በሉ ሸርቡ ናይ ኢሎም መዓልቲ ብጣዕሚ ብዙሕ ፍረ ኢደሎ ገለ መለ ኢልዎም እንዳሸርቡ ከለዉ ሰማይ ዓባ ሓቢብ እንታይ ኣብ ኤሮጳ ክልተ ግራት እኳ ኣለካ እንታይ ረሲዕካ የን ገለ መለ ኢልዎ
ኖ ኖ ረዚዐን እኳ ይኮንኩን ኣብኡን እኮ ክልተ ግራት ኣለዋ ንገለመለ እንዳበሉ ከሎ በቲ ዳንፈኣትዩ ሓደ ኣታ ናይ ኤሮጳ ደሎ ግራዳ ክህልዮ ዶ እንታይ የ ትርጉም ኣለዎ እንታይ እውተት ክህልዎን ኢሉ እዩ ገለመለ ኢሉ ሕጂ ተ ናብ ኤሮጳ ዘለዋ ክልተ ደቁት ሰብኣይ ከዓ ሚቲ ነረን ነረን ሓምሳ ገለመለ ገለመለ ይሰዷል እየን ሽዑ ሓሪቑ እንታይ ደቀይ ፅርፍሎይ ገለመለ ኢሉ እቲ ሰብኣይ ያ መናውራይ ትግበሩለይ ኣ ተሓርከዓ ኮ ግራት ግራት ምዃኑ ይተርፎን እዩ ኣነ ከዓ ኮ ሕማቐሎ ፅቡቕ ኣሎ ኢለ ወዲ ዓከር ዘርአኒ ኢልዎ